ከምዚ ንዓይ ዘጋጠመኒስ ንኻልኦት ሰባት ኣጋጢሞም ዶ ይኸውን ኢለ ኩሉ ሳዕ እየ ዝሓስብ። ዕድመይ ጌና ኣብ ናይ መንእሰይ ዕድመ ከይበጽሐ ከሎ እዩ ቅድም ኣደይ፣ ደሓር ከኣ ወላዲ ኣቦይ ዝተጎድኡኒ። ወላዲ ኣቦይ ኣባል ሰራዊት ናይ ኤርትራ ስለ ዝነበረ፣ ብዙሕ ግዜ ናብ ገዛና ኣይመጽእን እዩ ነይሩ። ክመጽእ ከሎ ኣብ 6 ወርሒ ወይ ኣብ ዓመት ወይ ከኣ ኣብ 2 ዓመት ኣቢሉ እዩ ዝመጸና። ካብ ቦታ ናብ ቦታ፣ ካብ ዶባት ናብ ዶባት እንዳተሰጋገረ ስለ ዝኸይድ ከኣ፣ ጉዳይናን ድምጽናን ክሰምዕ ብዙሕ ግዜ ኣይነበሮን። ነቦይ ክረኽቦ ብጣዕሚ እየ ዝደሊ ነይረ፣ ምኽንያቱ ብዙሕ ግዜ ምሳና ኣየሕልፍን ኢለ ስለ ዝሓስብ ዝነበርኩ። ኣተሓሳስባ ናይ ቆልዓ ኮይኑኒ ደኣ እምበር፣ ኣቦይን ኣደይንሲ ግቡኦም ሓላፍነቶም እዮም ዝገብሩ ዘለዉ። መቸም ኣብቲ ናቶም ግዜ ከይበጻሕካ ወይ እታ ናቶም ህይወት ከይጠዓምካያ ድኹን ኢልካ ክትፈርድ ከም ዘይትኽእል ኣነ ካብ ንእስነተይ ተማሂረ እየ። ዝኾነ ሰብ ከኣ ተማሂሩ እየ ዝብል። ምኽንያቱ ንሳቶም ከምዚ ገይሮምኒ፣ ንሳቶም ከምዚ ወሲኾምኒ ክትብል ከለኻ፣ ኣብቲ ናቶም ደረጃ ምስ በጻሕካ ግን ሓደ ነገር እዩ ዝርድኣካ። ኣቦይሲ ሓቁ እዩ፣ ኣደይሲ ሓቃ እያ ክትብል እዩ ዘግብረካ። ኣቦይን ኣደይን ከኣ ግቡኦምን ሓላፍነቶምን ፈሊጦም ዝኸዱ ሰባት እዮም ነይሮም። ቀለብና ካብተን ኣቦይ ደሞዝ ተኸፊልወን ናባና ከኣ ብምምሕዳር ኣቢለን ዝመጻና ብአን እዩ ነይሩ። ኣደይ ቁሩብተይ ናይ ደሩት ምፍራይ ክእለት ስለ ዝነበራ፣ ካብተን ንሰን ዝህባኣ እንቃቑሖ እንዳሸጠት፣ ምስ ናይ ኣቦይ ደሞዝ እንዳገበረት ናትና ናብራን ናትና ህይወትን ትኽእሎ እያ ነይራ። ሕልፍ ሕልፍ ኢሉ ከኣ ኣቦይ ካብቲ ኣብ ከባቢኡ ኮይኑ ሰሪሑ ዝኣከቦ ከም መልክዕ ጥረ ገይሩ ንዓና ፊኖ፣ ሓርጭ፣ ኩሉ ደልየና ነገራት ይመላልኣልና ነይሩ እዩ። በዚ ኸምዚ ኸኣ ንሕና ካብቶም መሳቱና ሓንቲ እኳ ከይጎደለና ኢና ዓቢና። ኣብ ወጻኢ ድኾነ ኣዝማድ ወይ ሓወቦታት ወይ ሓትኖታት የብለይን። ኩሎም የሕዋት ባባ ኣብቲ ናይ ደርጊ ግዜ ንስለ ሃገሮም ኢሎም ምስ ወጹ ብኡ ገይሮም ኣይተመልሱን። ሓትኖታተይ ተኾና ኸኣ ክልተ እየን፣ ንሰን ከኣ ኣብ ኣስመራ እየን ዘለዋ። ግን ንሳተን ንርእሰን እኳ ዘይከኣላ ንዓና ክኽእላና ኣይክእላን እየን። በዝን ወድን ከምዝን ከኣ ኣነ ሓላፍነት ተሰኪመ ትምህርተይ ይወድእ እሞ ንስድራይ ክቕይሮም እየ ህይወቶም እንዳበልኩ እየ ዓብየ። ሃንደበት ግን ኣደይ ድኻም ልቢ ኣጥርያ ንንውሕ ዝበለ ዓመታት ድሕሪ ምስቓያ ካብዚ ዓለም እዚ ገዲፋትና እያ ከይዳ። ናይ ኣደይ ሓዘን ቀልጢፉ ክወጻለይ ኣይከኣለን። ምኽንያቱ ኣብዛ ኮለል መለል ኢላ ከይዕረፈት ሓዲጋታ ዝኸደት ዓለምሲ ኣነ ከየብረኽዋ እንዳበልኩ እየ ዝርንዛሕ ዝነብዕ ዝነበርኩ። ኣቦይ ድሕሪ ናይ ማማ ሞት ርእሱ ብጣዕሚ ብጭንቀትን ብናይ ማማ ሃንደበት መጉዳእትን ኣዝዩ ተጨኒቑን ምስ ቀልቡ ስለ ዘይነበረ፣ እዞም ናይ ርሑቕ ኣዝማድናን፣ "ዝወደይ፣ ይኣኽለካ በቃ፣ እዛ ሰበይትኻ፣ እዛ ብርሃን ገዛ ገዲፋትና ከይዳ እያ፣ ንሕና ኸኣ ሓደ ግዜ ከነርክባ ኢና ዝወደይ። እስኻ ግን ኣብዚ ንኡስ ዕድሜኻ ከምዚ ኸማና 32 ኣስናኖም ዝሰኣና ከይኮንካ ከለኻ ዝወደይ፣ ሞት ኣይተርፍን እዩ። ስለዚ ካልኣይ ሳዕ ምምርዓው ከድልየካ እዩ። መጸናንዒት ከተድልየካ እያ፣ ሓጋዚት ከተድልየካ እያ ዝወደይ" ኢሎም ድሕሪ ናይ ማማ ድሕሪ ናይ ሓደ ዓመት ንባባ ከምኡ ኢሎም ኣማኸርዎ። ኣነ ኸኣ ኣብ ጥቓ ባባ ስለ ዝነበርኩ ነዚ ኩሉ ዘረባ ክሰምዕ ኪዲ ዋላ ኣይበሉንን። ሰንቢደ ከኣ፣ "ባባ፣ እንታይ እዮም ዝብሉኻ ዘለዉ? ንማማስ ሞይታ ይብሉኻ ኣለዉ? ማማ እኮ ኣይሞተትን፣ ማማ እኮ ደቂሳ እያ፣ ምሽ ደቂሳ እያ ኢልካኒ?" ኢለ እንዳነባዕኩ ንባባ ክንቕንቖ ጀመርኩ። ንሱ ግን፣ "እዚ ሕጂ ንስኹም ክትዛረብዎ ዝጸናሕኩም ኣነ ኣይቅበሎን እየ። ምኽንያቱ ሰበይተይ ብስጋ ደኣ እያ ሞይታ እምበር ብመንፈሳን ብሓሳባታንሲ ምሳይ እየ ዘለኹ ኣነ። መንፈሳ ኸኣ ምሳይ እዩ ዘሎ። እንተ ተመርዕየኸ ንሳኸ እንታይ እያ ክትብለኒ? ኣብ ሰማይከ እንታይ እየ ክበሃል ኣነ? እዝስ ኣይውዕሎን እየ" ኢሉ ትርር ኢሉ መሊሱ ንዓይ ሓቒፉኒ ንደገ ይወጽእ። ኣቦይ ድሕሪ እዚ ምዝራቡ ንደገ ሒዙኒ ወጺኡ፣ ክላካሊካን ብሽኮትን ገዚኡ፣ "እዛ ጓለይ፣ ኪዲ በሊ፣ ምስዞም ደቂ ገዛውቲ ክትጻወቲ ሓንሳብ" ኢሉ ሓዲግኒ ናብ ሓደ ቦታ ከደ። ኣነ ናበይ ምዃኑ ክከታተሎ ዋላ ተደለኹ፣ ግን ይከታተሎ ከም ዘለኹ ስለ ዝፈለጠ፣ ባዕሉ መሪሑ ናብ ገዛይ የእትዩኒ እዩ ዝኸደ። ለይቲ ኸኣ ኣቦይ ገልጠምጠም እንዳበለ ይኣቱ እሞ፣ "መን፣ መን?" ምስ በልክዎ፣ "ኣነ እየ እዛ ጓለይ፣ ክፈትዮ" ኢሉ ብናይ ሰኽራም ዓይነት ኣዘራርባ ተዛረበኒ። ኣቦይ ደኣ ዘይኣመሉ ብምባል ነቲ ማዕጾ እቲ ምስ ከፈትክዎ፣ ኣፉ ኣረቂ፣ ኩሉ ኣነ ዘይፈልጦ ኩሉ መስተታትን ኣፉ መሊእዋ እዩ መጺኡ። ኣብ መንኩበይ ድሕሪ ምሓዙ ኸኣ ናብ ገዛ መሪሐ የእተኽዎ፣ ናብ ዓራቱ ኸኣ ኣደቀስክዎ። ከምዚ እንዳበለ ኣቦይ ብጭንቀትን ብውሽጣዊ ሕማምን ጦቕ እንዳበለ፣ ብፍላይ ከኣ ጸላም ከብዱ ምስ ጀመረቶ ብኡ ገይሩ እዩ ኣብ ዓራት ተደኒሱ ዝውዕልን ዝሓድርን ሰብ ዝኾነ። በቃ ህይወት ኣቐቢጸያ ማለት እዩ ብምባል ኣነ ኸኣ ኣቦይ እውን ገዲፍኒ ክኸይድ እዩ እንዳበልኩ ክሓስብ ጀመርኩ። ግን ኣቦይ ሓሓንሳብ ተሲኡ ተስፋ ክኾነና፣ ኣጆኹም ዞም ደቀይ ኣነ እኮ ኣለኹ እንዳበለ ነቦና ኩሉ ሳዕ ኢና ንነግሮ። ኣታ ባባ፣ ማማ እኮ ፈትያ ኣይኮነትን ከይዳ፣ ሃንደበታዊ ሕማም እዩ በቃ ኣጥቂዕዋ። ንስኻ ኸኣ ክትከደና ኣይንደልን ኢና። እዚ መስተ፣ እዚ ጭንቀትን በጃኻ ግደፎ። ንዓና እንዶ ርአ በታን ባባ እንዳበልኩ ተንበርኪኸ ዝልምኖ ነይረ። እሱ ኸኣ መጸናንዒ ዝኾነናን ንስምዒትና ብዘይጎድእ ነገራት እንዳተዛረበ፣ ኣጆኹም ዞም ደቀይ፣ ኣነ እኮ ደይ ንሱ እዩ ባዕሉ እቲ ሓሳብ ዝመጸኒ እምበር፣ ኣነስ ባዕለይ ኮንኩን ዝኸዶ ዞም ደቀይ፣ እንታይ እሞ ክገብር፣ ተፈልያትኒ ካብዛ ጎነይ እንዳበለ ናብቲ ናይ ሓዘን እዋን ተመሊሱ ከስቆርቁርን ክበክን እዩ ዝጅምር። ንሕና ኸኣ ካብ ከነጸናንዖ ትም ምባል ይሕሸና ኢልና ሸረፍና ኣኪብና ኢና ንኸይድ ነይርና። ካብኡ ድማ ኣነ ሃይስኩል ወዲኤ ኮሌጅ ኣብ ዝኣተኹሉ እዋን ኣቦይ ነቲ ሕማም እቲ ክጻወር ስለ ዘይከኣለ ቀልጢፉ እዩ ናብ ናይ መራፍእን ከይናታትን ማይ ጨሎትን እንዳበለ ብዙሕ ነገራት እዩ የሕሊፉ። ኣደይ ትሓይሽ እየ ዝብል ኣነ፣ ኣብ ሞት ኮይኑ ደኣ እምበር። ኣቦይ ብጣዕሚ ተሳቕዩ። በቲ ሰበይቱ ቀዲማቶ ሓሊፋ፣ በቲ ኸኣ በቲ ናይ መስተን ናይ ሽጋራን ናይ ጭንቀትን ተሓዋዊስዎ፣ በቃ ካብቲ ዓራት ካብ ዝድርበ፣ በቃ ባባ ብህይወት ዝቕጽል ከማን ኮይኑ ኣይርድኣናን ነይሩ። ብኣጉ ኢና ተስፋ ቀቢጽና። በታ ሓንትን ካልእትን ዝደገመልና እዋን ኣለኹ፣ ጽቡቕ ኣለኹ ኢሉ ኮፍ ዝበለልና፣ በቃ ቅድሚኡ ግን ባባ ኣይብላዕ ኣይስተይ ነይሩ። ብድሕሪኡ ድማ ጽቡቕ ኣሎ እንዳበልናዮ፣ ሃንደበት ባባ ኸኣ በታ ለይቲ እቲኣ ኣይርስዓን እየ። ተላቢና ኣጆኹም ዞም ደቀይ ኢሉ ንጽባሒቱ፣ ባባ ኸኣ ልክዕ ከም ማማ መዓልቱ ኣኺላ ብሰላም ዓሪፉ ካብዛ ዓለም ተፈልዩ ንዓና ኸኣ ገዲፍና። ድሕሪ ባባ ድሕሪ 2 ወርሒ 3 ወርሒ እቲ ዋና ገዛና ቀልጢፎም ክወጹ ከም ዘለዎም ዞም ቆልዑት ግበሩ እንዳበሉ ነቶም ጎረቤትና ይነግርዎም ብምንባሮም ንዓኣቶም ኣጨኒቖም ንዓና ድማ እዞም ደቀይ ንሕና ልዕሊ ዓቕምና ኮይንና። ስለዚ እዞም ደቀይ ናብ ኣዝማድኩምን ዋላ ርሑቓት ይኹኑ እቶም ኣዝማድኩም ናብኦም ክንወስደኩም፣ ተዘይኮይኑ ኸኣ ናብዘን ቀረባና ዘለዋ ሓትነታትኩም ናበን ክንወስደኩም ብምባል ኣምረጹና። ኣነ ግን ሓራይ ክንሓስብ እሞ ክንነግረኩም ኢና ብምባል ቀልጢፍና ንገዛና ዓጺና ክንማኸር ጀመርና። የሕዋተይ ጌና ሃይስኩል ዘይበጽሑ ተምሃሮ ስለ ዝነበሩ፣ ምስ መን እየ ክማኸር ኣነስ እንታይ ክገብር እንዳበልኩ በይነይ ክሓስብን ክጭነቕን ጀመርኩ። ብኸምኡ ኸኣ ነዞም ኣሕዋተይ ሒዘ ናብታ ቀዳመይቲ ሓትነይ ይኸይድ እሞ ምስኣ ወርሒ ይገብር። ካብኣ ከይደ ኸኣ ናብታ ካልኣይቲ ሓትነይ ዝበልኩኹም ናብኣ ከይደ ኸኣ ምስኣ ከምኡ ይገብር። መቸስ ናብዝን ናብትን እንዳበልና እቲ መንበሪና ኣይከልኣናን ዝኣምላኽ፣ እንተ እቲ ብልዒ እቲ ዝስተ ግና ኣምላኽ እዩ ዝቕልበና ነይሩ። መዕቆቢ ሂቡ መግቢ ይከልኣናን እምበር ኩሉ ከም ገዛኻ ክመጽእ ኣይክእልን እዩ ኣሕዋተይ። ኣነ ንኻልኣይ ዓመት ክሰግር ኢለ ኣብ ዝቀራረበሉ ዝነበርኩ እዋን ከኣ ኣብ መንጎ ሓትነይን ሰብኣያን ባእሲ ይፍጠር እሞ እቲ ባእሲ እውን ንሕና ኮይንና ኢና ጸኒሕና። ስለዚ ንዓኺ ከነውጻኪ ኢና፣ ማለት ንሕና ብጣዕሚ ይኸብደና ኣሎ እዚ ናብራ። ንስኺ ርእስኺ ስለ ዝኸኣልኪ ምስ ገለ መሓዙትኪ ዋላ ተጸጊዕኪ ጽንሒ እዛ ጓለይ ከኣ በለትኒ። ነዞም ክልተ ቆልዑት ግና ሓንሳብ ምሳይ ሓንሳብ ከኣ እንዳ ሓትነኦም እንዳወሰድኩ እቲ ዝግባእ ናይ ኣደ ነገር ከርእዮም ክፍትን እየ። ንስኺ ግን እዛ ጓለይ በጃኺ ርእስኺ ስለ ዝኸኣልኪ ዋላ ኣብቲ ቤት ትምህርቲ እናሓደርኪ ዲኺ ዋላ ገለ እናገበርኪ ዲኺ እዛ ጓለይ በጃኺ ናብራ ይኸብደና ስለ ዘሎ እየ ኢላ ኣብ ብርከይ ተደፊኣ ለመነትኒ። ኣብ ብርክኺ ዘድፍእ እኮ የብልክን ኣደይ፣ እዚ እኮ ናትኪ ገዛ እዩ፣ ሓዳርኪ እዩ። ንሕና ከማን ኣካቢድናልኪ እንዳተሰከፍና ኢና እኮ ክንከይድ ቀኒና። ስለዚ ከምቲ ዝበልክዮ ይኹን። ሓንቲ ግን ሓደራ ክብለኪ፣ ኣነ ንኮሌጅ ይኺድ ኣብ ካልእ ቦታ ይኺድ፣ ሓደራኺ ኣደይ፣ እዞም ኣሕዋተይ ገጽ ኣዲኦም ከም ዝረኣዩ ኮይኖም ክዓብዩ በጃኺ እዛ ሓደራይ እዚኣ ስምዕኒ ኢኺ ኢለ ኣነ ናብ ኮሌጀይ ይብገስ። ኣብኡ ኸኣ ናብ ካልኣይ ዓመተይ ይሰጋገር ስለ ዝነበርኩ፣ ትምህርተይ፣ እቲ ጥራውዝተይ፣ መጻሕፍተይ፣ ኩሉ ነገር ገዛዚኤ ክመሃር ኢለ፣ በቃ እዛ ዓመት እዚኣ ክውድኣ እሞ ብድሕሪኡ ገለ ክሓስብ ኣለኒ ብምባል መደበይ ከውጽእ ጀመርኩ። ከምቲ ሓሳበይ ሰሚርለይ ከኣ ኣነ ኮሌጀይ እዛ ካልኣይ ዓመት ምስ ወዳእኩ፣ ጌና 2 ዓመት ተሪፍኒ እንከሎ ንስግረ ዶብ ይወጽእ። ንስግረ ዶብ ቀዳማይ ኣማራጺ ገይረ ዝሓሰብክዎ ነቶም ኣቦን ኣደን ስኢኖም ኣብ እንዳ ሓትነታቶም ኮለል ድብሉ ዘለዉ የሕዋተይ ንዓኣቶም ጸግዕን ጽላልን ክኾኖም ስለ ዝሓሰብኩ እየ። ቀጥታ ኸኣ ንሱዳን ኣተኹ። ብሑመራ ገይረ ንሱዳን ክኣቱ ብዙሕ መንገዲ ዋላ እኳ እንተነበሮ፣ ግን ራእይ ሒዙ ዝተበገሰ ሰብ እዚ መንገዲ እዚ ኣይርድኦን እዩ። ከምኡ ኸኣ ብሑመራ ገይረ ንኸሰላ ዘይረ፣ ብድሕሪኡ ኸኣ ንካርቱም ይኣቱ። ኣብ ካርቱም ምስ ኣተኹ ልክዕ ከም ዓደይ ገይረ ክሪኦ ኣይክእልን እየ። ናቱ ዝኸኣለ ክብደትን ተጽዕኖን ኣለዎ። እዚ ሱዳን እዚ ኸኣ ንዓይ ብጽቡቕ እዩ ተቐቢልኒ። ግን ኣብቲ ናብራ እንዲ ደኣ ሃሲኒ እምበር፣ እቲ ዓድስ ጽቡቕ እዩ ነይሩ። ኣብ ኣስመራ ከለና ኣነ ቁርብተይ ዝእግበን ገንዘብ ስለ ዝነበራኒ ንዐአን ሒዘ ወጽየ። ኣብ ሱዳን ከኣ ብሕቡእ ንዐአን ኣቐይረ፣ ናይ ሓደ ወርሒ ገዛ ክራይ ኣኽፊሉ፣ ነታ ሓንቲ ወርሒ ስራሕ ንኽረክብ ኣደላዲልለይ እዩ። ዋላ እኳ ኣይብላዕ ኣይስተ፣ ግን ዕላማይ ሓንቲ ነገር እያ። ኣነ ንህይወተይ ዘይኮንኩ ክልውጥሲ፣ ህይወት ኣሕዋተይ ክልውጥ ኣለኒ ብምባል እየ ተበጊሰ። ኣምላኽ መስገን እዩ ዝበሃል። መቸም ኩሉ ክጥዕመለይ ኣይሓስብን እየ። ናይ ለይታዊ ስራሕ ረኺበ ኸኣ ለይቲ ይሰርሕ እሞ፣ ንግሆ ኸኣ ከዕርፍ ኢለ ይመጽእ። እዛ ስራሕ እዚኣ ንኸባቢ 2 ዓመት ምስ ሰራሕኩ፣ ካልእ ስራሕ ደላልየ ይረክብ እሞ፣ ነታ ለይታዊት ስራሕ ገዲፈ ንዓኣ ሙሉእ ሙሉእ ኣተኽዋ። እዚ ኸኣ ናይ ምሸት ካብ ሰዓት 4 ክሳብ ሰዓት 9 ይሰርሕ እሞ፣ ሙሉእ መዓልቲ ኣብ ገዛ ኮፍ ኢለ ይውዕል። እዛ ስራሕ እዚኣ ብጣዕሚ እያ ጠቒማትኒ። ምኽንያቱ ኣብቲ ለይታዊ ዝሰርሖ ዝነበርኩ ብጣዕሚ ዘድክም ስራሕ ስለ ዝነበረ፣ ንኸዕርፍ ግዜ ፈጢራትለይ እያ። እቲ ኩሉ ሕቖይ ደቐንዝወን ዝነበረን ኣብ ከምዚ ካብ መዓንጠይ ንታሕቲ ዘሕመኒ ዝነበረን ኩሉ ነገር ክትፍውሰለይ ክኢላ እያ እታ ግዜ። እዛ ሕጂ ኣትየያ ዘለኹ ስራሕ ምስ ብዙሓት ሰባት ክላለ ገይራትኒ እያ። ሱዳናውያን ተላልየ፣ ኣብ ስዑዲ ዓረብ ዝቕመጡ ሰባት ኣብዚ መጺኦም ክዛወሩ ከለዉ ምስኦም ተላልየ፣ ጸዓዱ፣ ከካብ ዓዶም፣ ካብ ኣሜሪካ፣ ካብ ኤውሮጳ፣ ካብ ኩሉ ሃገር ዝመጹ ኣራኺባትኒ እያ። ከም ጓል መጠን ኩላቶም ዝረኸቡኒ የኽብሩኒ፣ ፍቕሮም ይገልጹለይ፣ ጊፍት የምጹለይ፣ ኩሉ ነገር በቃ ይገብሩለይ። እዚ ነገር ከኣ እንታይ ማለት እዩ? ነፍቅረኪ ኢና እሞ ተመርዓውና እባ፣ ንሓዲና እባ ኩኒ ዝበሉኒ ሰባት ከኣ ካብቶም ብዙሓት ውሑዳት ጥራይ እዮም። እቶም ካልኦት ክደፍሩኒ ስለ ዘይከኣሉ፣ እዚኦም እቶም ኣለዉ ዝተባህሉ ደፋራት እዮም። ዝምልሰሎም ዝነበርኩ መልሲ ግና፣ ነቶም ሱዳናውያን በቲ ናይ ሱዳን ቋንቋ ይምልሰሎም፣ ነቶም ፈረንጂ ከኣ በቲ ናቶም ቋንቋ ክምልሰሎም እየ ጀሚረ። እዚ ከኣ ኣነ ዕላማ ዘለኒ ጓል ኣንስተይቲ እየ። የሕዋተይ ኣብ ዓዲ ኮይኖም ናተይ ቀለብ ዝጽበዩ ሰባት እዮም። ሕጂ ኣነ ፍቕርን መርዓን ደርዓን ኣይረኣየንን ዘሎ እንዳበልኩ እየ ካባይ ከህድሞም ዝውስን ዝነበርኩ። እምበር ዕድመይሲ ድሉው እዩ ነይሩ። ኣወዳት ግና ኣይትቐብጡን ኢኹም በቃ። እንተሰመረለይ ኢሎም ብብዙሕ ነገር እዮም ፈቲኖምኒ፣ ግን ኣይከኣሉን። ኣነ ዕላማይ ኣትሪረ ስለ ዝሓዝክዎ፣ እዚ ውሳነይ ንዓይ ከይተረፈ ክቆጻጸረኒ እዩ ዝጀመረ። ከምዚ ኢለ ንንውሕ ዝበለ ዓመታት ምስ ከድኩ፣ ኣብ ሞባይለይ ኣብታ ኣነ ዝጥቀመላ ፌስቡክ ፖስት ኮይኑ፣ ሓደ ሰብ ናቱ ስእልን ኣብ ትሕቲኡ ከኣ ናቱ መንነት ዝገልጽን መልእኽቱን ተጻሒፉ ርኤኹ። እቲ መልእኽቲ ከምዚ ዝብል፣ ኣነ ወዲ 41 ዓመት እየ፣ ክምርዖ ከኣ ይደሊ ኣለኹ። ኤርትራዊት ወይ ከኣ ኢትዮጵያዊት ክምርዓው ይደሊ ኣለኹ ዝብል ተደጋጋሚ መሴጅ ጸሓፈ። ቁጽሪ ቴሌፎኑን እቲ ክርከበሉ ዝኽእል ኣድራሻ ኣብ ዋትስኣፕ፣ ብቴሌግራም፣ ብኹሉ ክትረኽቡኒ ትኽእሉ ኢኹም ብምባል ሰለስተ ኣርባዕተ ሞባይላት ጽሒፉ ኣብኡ ለጠፎ። ኣነ ነዛ ነገር እዚኣ ምስ ረኣኹ ህይወተይ ክልውጥ ይኽእል እየ። ነዚ ሰብ እዚ እናተላለዮ ናተይ ዝብሎ ትካል ክህልወኒ ይኽእል እዩ ኢለ ብረብሓ ዓይኒ ጠመትክዎ። ብስምዒት ከይውስን እንዳፈራሕኩ፣ እዋይ ከመይ ወዲየ ክገብር እዚ ነገር እዚ ደኣ ኢለ ክሓስብን ከስተንትንን ጀመርኩ። ካብተን ኩለን መዓልታት ከኣ ሓንቲ መዓልቲ ብዋትስኣፕ በቲ ዝሃበና ናምበር ናብኡ ደወልኩሉ። ክልተ ግዜ ሰለስተ ግዜ ምስ ሃረመት ኣየልዓላን። መበል ሳልሰይቲ የልዕላ ዶ ኣየልዕላን ብምባል እንዳተጠራጠርኩ ደወልኩ። ደዊለ ኸኣ ትቕብል ኣቢሉ፣ ሓንሳብ ኣብ ኣኼባ እንድየ ዘለኹ፣ ጽኒሕ ኢለ ክድውለልኪ እየ ኢሉ ሰላምትኡ ከይወድአ ዓጸወኒ። ድሕሪ 5 ሰዓት ኣቢሉ ኸኣ ኣነ ናብ ዓራት ክድይብ ኢለ እንዳተቐራረብኩ ከለኹ ደወለለይ። ሰላም ድሕሪ ምባል ከኣ ኩሉ ዘረብኡ ብኢንግሊሽ እዩ። ናይጀርያዊ ዶ ኣይኮንካን ኢኻ ኢለ ኸኣ ክሓቶ ጀመርኩ። ምኽንያቱ ኢንግሊሹ ልክዕ ከም ናይ ኣሜሪካን ሓንሳብ ሓንሳብ ከኣ ከም ናይ ዓባይ ብሪጣንያ ይገብሮ ስለ ዝነበረ፣ ኣነ ተደናጊረ፣ ምስ መን እየ ዘዕልል ዘለኹ? ተጋግየ ከይከውን፣ ንስኻ እንዲኻ ሓቂ ኣብቲ ፌስቡክ ዝዘርጋሕካዮ ብምባል ክሓቶ ጀመርኩ። ትቕብል ኣቢሉ፣ እወ ኣነ እየ ዘርጊሐዮ። ቪድዮ ሓንሳእ ክፈትለይ እሞ ክርእየኪ። ቪድዮ ከፊተ ምስ ረኣየኒ ኸኣ፣ እንተ ደኣ ደቂስኪ ዲኺ ዘለኺ? ግን እወ ሓቅኺ ኢኺ። ኣብ ሱዳን ኢኺ ዘለኺ መስለኒ። ናምበርክስ ናይ ሱዳን ይመስል ኢሉ ተዛረበኒ። ኣነ ኸኣ፣ "እወ፣ ጽቡቕ ኣለኻ። ኣነ ኣብ ሱዳን እየ ዝነብር ዘለኹ። ንስኻ ኣበይ ዲኻ ትነብር ዘለኻ? እቲ ግዜና ሓደ ኣይኮነን ድዩ ምስ ናይጀርያ ደኣ?" ኢለ ተዛረብክዎ። ንሱ ኸኣ፣ "ኣነ ሕጂ ኣብ ኣሜሪካ ኣብ ዳላስ እየ ዘለኹ። ሕጂ እየ ክምለስ" በለኒ። ኣነ ሰንቢደ፣ "ዳላስ ደኣ እንታይ ክትገብር ኬድካ? ኣሜሪካ ማለትካ እንድዩ?" "እወ፣ ኣሜሪካ። ብስራሕ ምኽንያት ተንቀሳቒሰ ነይረ። ሕጂ ድሕሪ 2 መዓልቲ 3 መዓልቲ ኣቢለ ክምለስ እየ። መልክዕኺ ግን ጽቡቕ ገይረ ኣይርእን እየ ዘለኹ። እስከ ትስእ ኢልኪ እስከ ኣርእይኒ መልክዕኺ" በለኒ። ኣነ ኸኣ ትስእ ኢለ እቲ ኣብ ርእሰይ ዝነበረ መንዲል ኣልግስ ኣቢለ ኣርኣኽዎ። "ዋት?" ብምባል ከኣ ተገረመ። "ከምዚ ዓይነት መልክዕ ሒዝኪ ከለኺ ኢኺ ተሸፋፊንኪ ትኸዲ ዘለኺ? ዋው!" ኢሉ ድሕሪ ምግራም፣ "እሞ እንታይ ወሲንኪ ዲኺ ዋላስ መዓልታት ክበኪ ንኽትውስኒ? ኣነ እኮ ኣይጸላእኩኽን። መልክዕኺ ኮነ ኣዘራርባኺ ብጣዕሚ ፈትየኪ" ኢሉ እንዳተዛረበኒ ከሎ ኣነ ኣብ ካልእ ዓለም ኣትየ በይነይ ይሓስብ ነበርኩ። ንሱ ኸኣ "ኣለኺ ዶ? ኣለኺ ዶ? ኣለኺ ዶ?" ድሕሪ ምባል፣ "እወ ኣለኹ" በልክዎ። "ያሞ ንገርኒ መልሲ፣ ተዘይኮይኑ ኣነ ድሕሪ 3 መዓልቲ ንኣፍሪቃ ስለ ዝመጽእ ጸገም የብሉን። ተረጋጊእኪ ክትምልስለይ ትኽእሊ ኢኺ። ዋላ ናብቲ ዘለኺዮ ዓዲ እውን ክመጸኪ ይኽእል እየ። ነዛ መልስኺ ንኽብል ክመጸኪ ይኽእል እየ። ኣይትሸገሪ።" ኣንታ እዝስ ይገብሮ እኳ ንመልሰይ ኢሉ ካብ ኣሜሪካ ክመጽእ። "ኖ፣ ኖ፣ ደሓን፣ ደሓን፣ ጸገም የለን። ሓደ ነገር እዩ ዝተሓሳስበኒ ዘሎ። እሱ ኸኣ ፓስፖርት ኣየውጻኹን። ዝኾነ ዓይነት ፕሮሰስ ከኣ ተጀሚርለይ ኣይፈልጥን እየ። ስለዚ ከመይ ከመይ ከም ዝኾነ ኣሰራርሕኡ ኣነ ኣይፈልጦን እየ። ካልኣይ ከኣ ኣነ ዓቕሚ ገንዘብ ብዙሕ የብለይን። ንፓስፖርት ከውጽእ ዝኽእል ዓቕሚ የብለይን። ካብ ኢደይ ናብ ኣፈይ እያ" ኢለ ተዛረብክዎ። እዚ ናይጀርያዊ ግን፣ "ዋእ፣ ኣንቲ እንታይ ደኣ ኾንኪ ደኣ? ሰብኣይኪ ንኽኸውን እየ እኮ ዝወስደኪ ዘለኹ። መን ደኣ ክስከመልኪ እሞ እዚ ኩሉ ሸኽሚ ደኣ? እስኺ እንታይ ተሰኪምክዮ ደኣ እሞ ሰብኣይ የብልክን? እወ፣ ሕጂ ግናሲ እቲ ንስኺ ክኸፍሎ እየ ትብልዮ ዘለኺ፣ ኣነ ናይ ፓስፖርትኺ፣ ናይ ቪዛኺ፣ ናይ ኩሉ ነገርኪ ክኸፍለልኪ ይኽእል እየ። ንሱ ጸገም የብሉን። ንስኺ ግን ውሳኔኺ ንገርኒ። ሓሲብኪ ኣደላዲልኪ ንገርኒ ኢኺ" ኢሉ ብሰላም ቻው ኢሉ ዓጸወኒ። ነዊሕ መዓልቲ ብዛዕባኡ ከስተንትንን እንታይ ከጋጥመኒ ይኽእልን ኣነኸ እንታይ ዓይነት ምጥንቃቕ ክገብር ኣለኒ ኣብ ዝብል ሓሳብ ተዋሒጠ ድሕሪ ምቕናየይ፣ ድሕሪ 4 መዓልቲ ደወልኩሉ። ደዊለ ኸኣ፣ "በቃ ወሲነ ኣለኹ። ኣነ ህይወተይን ህይወት ስድራይን ክልወጥ እደሊ ኣለኹ" ብምባል ተዛረብክዎ። ንሱ ኸኣ ሻዕ ንሻዕ ኢሉ ፓስፖርተይ ከውጽእ ንብዙሓት ሰባት ደዋዊሉ ከም ዝረኸበ ነገረኒ። ናይ ፓስፖርት ኸኣ ድሕሪ ነዊሕ ኣዋርሓት ሰለጠኒ እሞ እታ ፓስፖርት ኣብ ኢደይ ሓዝክዋ። ቅድሚ እቲ ቪዛ ምውጽኡ ግን ሓደ ነገር የዕለለኒ። ኣብቲ ንሱ ዝዓበየሉ ቤተክርስትያን ናይ ደም መርመራ ወረቐት ከይረኣዩ ናብ ዝኾነ ናይ መርዓ ስነ ስርዓት ኣየሰጋግሩኻን እዮም። ስለዚ ንስኺ ናብዚ ምስ መጻኺ ናይ ደም መርመራ ክንገብር ኢና በለኒ። ኣነ ኸኣ ጸገም የብሉን ንገብር ብምባል ብኮንፊደንስ መለስኩሉ። ቪዛይ መጽያ ኸኣ ናብ ናይጀርያ ተበገስኩ። ኣብ ናይጀርያ ኸኣ ድሕሪ ነዊሕ እዋናት ነዚ ብቪድዮ ኮል ጥራይ ዝረኽቦ ዝነበርኩ ሰብ ብኣካል ረኸብክዎ። ሓቒፉ ድሕሪ ምስዓሙ ኸኣ "ማይ ዋይፍ" ኢሉ ተዛረበኒ። ሆቴል ሒዝለይ ስለ ዝጸንሐ ኸኣ ኣነ ናብ ሆቴለይ፣ ንሱ ኸኣ ናብ ገዝኡ ከደ። ድሕሪ 2 መዓልቲ ኣቢልና ኸኣ ናብ ሕክምና ኸይድና ተመርመርና። ዘይተጸበኽዎ ነገር እዩ ገጢምኒ። እዚ ኣፍቃሪየይ ነጻ ክኸውን ከሎ፣ ኣነ ግን ተሰካሚት HIV ኮይነ እየ ጸኒሐ። እዚ ኣፍቃሪየይ ምስ ጠመተኒ፣ "ንዓይ ክትሕስውኒ፣ ንዓይ ከተታልልኒ ኢልኪ ኢኺ መጺኺ ናብዚ? እንታይ ዓይነት ስዲ ሰብ ኢኺ? ሕጂ ሕጂ ንዓዲ ክጥርዘኪ እየ። ንዓይ ስኺ ክትብለጽለይ ኢልኪ ኢኺ መጺኺ እምበር፣ መጻምድተይ ክትኮኒ ኣይኮንክን መጺኺ፣ ደጋፊተይ ክትኮኒ ኣይኮንክን መጺኺ" ብምባል ዓው ዓው ኢሉ ተዛረበ። ኣነ ኸኣ፣ "ስምዓኒ፣ ኣነ ምስ ዝኾነ ወዲ ደቂሰ ኣይፈልጥን እየ። እዚ ነገር እዚ ከመይ ኢሉ ከም ዝመጻኒ ኣነ ኣይፈልጥን እየ። ንኣሕዋተይ ክሕግዞም ናብዛ ስደት እዚኣ መጽየ። ናባኻ ኸኣ ስለ ዝፈተኹኻ ኣዘራርባኻን ንዓይ ከኣ ሓጋዚ ምዃንካ ስለ ዝፈለጥኩ እየ ናባኻ መጽየ ደኣ እምበር ክጥብረካን ከዕሽወካን ኢለ ኣይመጻኹን ኣነ። ስለዚ ኣነ ነዚ ነገር እዚ ኣይፈልጦን እየ" ኢለ ከረድኦ ዋላ እኳ ተደለኹ፣ እቲ ዝነበርናዮ ህሞት ብጣዕሚ ሕማቕ ስለ ዝነበረ ዘረባይ ኣቋሪጸ ንደገ እየ ወጽየ። ናብታ ዝሓዘለይ ሆቴል ድሕሪ ምኻደይ ኣብኡ ኮይነ፣ "ኣምላኽ ኣቦይ፣ እንታይ ዘጋጥመን ዘሎ? ኣነ ዘይፈለጥኩ መዓስ እንታይ ኣጋጢሙ ነይሩ ድዩ?" ብምባል ኣነ ከይፈለጥኩ ነዚ ነገር እዚ ገይረዮ ከይኮን ኢለ ክናዘዝ እየ ጀመርኩ። እዚ ኣፍቃሪየይ ከኣ ናብቲ ናተይ ሆቴል ድሕሪ ምምጻእ፣ "እቲ ሓቂ እስከ ኩሉ ንገርኒ፣ ዓንተወይ ኣይትሓዝለይ፣ ብዙሕ ነገር እየ በዲለኪ፣ ግን ንገርኒ እስከ፣ እቲ ሓቂ ንገርኒ" ኢሉ፣ "ሓቂ ንገርኒ፣ ሓቂ ንገርኒ" እንዳበለ ርእሰይ ሓቂ ንገርኒ መሊእዋ። ድፈልጦ ዋላ ሓንቲ ነገር የብለይን። እዚ ንሶም ድብሉኒ ዘለዉ ኸኣ ዋላ ሓንቲ ኣይኣምነሉን እየ። ምኽንያቱ ኣነ ሽንኳይዶ ምስ ሓደ ወዲ ምስ ሓንቲ ጓል ከማን ምሕዝነት ዝበሃል የብለይን ኢለ የዕሚቐ ከረድኦ ጀመርኩ። ግን ንዓኻ ንምርግጋጽ ጸገም የለን፣ ሞባይል ሓንሳእ ኣቐብለኒ እሞ ናብ ዓዲ ክድውል እየ በልክዎ። እሱ ኸኣ ገንዘብ መሊኡ ሃበኒ። ናብተን ክልተ ሓትነይ ድሕሪ ምፍታን ከኣ እታ ሓንቲ ሓትነይ ተቐበለትኒ። ሓትነይ ከመይ ውዒልኪ? ደሓን ዲኺ? ኢለ ኸኣ እንዳነባዕኩ ተዛረብኳ። ዋይ እዛ ጓለይ ደሓን ዲኺ? እንታይ ደኣ ኮንኪ ትነብዒ ኣለኺ? በለትኒ። ደሓን ሓትነይ ክነግረኪ እየ። ሓንቲ ሕቶ ግን ክሓተኪ ደልየ ኣለኹ። ወይ ባባ ወይ ማማ ሕማም HIV ነይርዎም ድዩ? ኢለ ሓተትክዋ። ሓትነይ ካብቲ ዝነበረቶ ተሲኣ እያ ከምኡ ኮይኑ ይስምዓኒ። እዛ ጓለይ መን ነጊርኪ ደኣ? በለትኒ። ኣታ ሓትነይ መልስለይ እንዶ ኢለ ተዛረብክዋ። እወ እዛ ጓለይ ኣቦኽን ኣዴኽን ደኣ እሞ በዛ ዓንቀረይ ሒዞም እንድዮም ቃል እንድዮም መእትዮምኒ እዞም ደቀይ። እንታይ እሞ ክገብር እዛ ጓለይ እንዳበለት ሓንሳብ ደቀይ ትብለኒ ሓንሳብ ጓለይ ትብለኒ። ሓትነይ በጃኺ ወይ ባባ ወይ ማማ ተሰከምቲ እዚ ሕማም እዚ ነይሮም ድዮም? ኢለ ደጊመ ሰሊሰ ሓተትክዋ። ሓትነይ እወ እዛ ጓለይ ኣቦኽን ኣዴኽን ክልቲኦም ተሰከምቲ HIV እዮም። ከምኡ ምዃኖም እንዳፈለጡ እዮም ከኣ ተመሪዖም። እዚ ኸኣ ከምቶም ሓካይም ዝብልዎ ክልቲኦም ሓደ ዓይነት ሕማም እንተለዎም ኣብቲ ዝውለድ ደቆም ዋላ ሓንቲ ጸገም ከምጽእ ተኽእሎ ከም ዘይብሉ ገለ ፐርሰንት ጥራይ ከም ዝረአ ሓቢሮሞም ነይሮም እዮም እንኮ ንስኻትክን መታን ከይትሻቐላ ኢሎም እዮም ዘይነገሩኹም ኢላ ሓትነይ ኩሉ እቲ ዘረባ ነገረትኒ። እዚ ኣፍቃሪየይ ከኣ ኮፍ ኢሉ ይሰምዕ ስለ ዝነበረ ንሓትነይ ድሕሪ ምዕጻው ኣይትሓዘለይ ኣነ ኣቦይን ኣደይን ቅድም እዮም ሞይቶም። ሕጂ ኸኣ ሓትነይ ክትብለን ዝጸንሐት ክልቲኦም እዮም ተሰከምቲ ኮይኖም ጸኒሖም ኢለ ምስ ነገርክዎ ኣዝዩ ሓዚኑ ኣዝዩ ኸኣ ተጣዒሱ። ኣይትሓዝለይ ስለቲ ንጹህ ልብኽን ስለቲ ንጹህ ኣዘራርባኽን በቃ ዋላ ሕማም ይሃልውኪ ኣነ ንዓኺ ክምርዓወኪ እየ በለኒ። እዚ ኸኣ ኣነ ሓንሳብ ስለ ዝፈተኹኽን ስለ ዘፍቀርኩኽን ጥራይ እየ ኢሉ ሓቒፉ ኣጸናንዓኒ። ሓካይም ከኣ ከይናት እንዳበላዕካ ከም ዝጽናሕ ነጊሮምኒ ኣለዉ። ስለዚ ብሓንሳብ ኢና ንነብር። ዋላ እኳ ክትወልዲ ዋላ እንተዘይከኣልኪ ብኸይናታት ግና ሓዳርናን ናብራናን ክንገብር ንኽእል ኢና በለኒ። ነቲ ሓሳቡ ተቐቢለ ከኣ ናብቲ ናይ መርዓና ስነ ስርዓት ክንከይድ ከም ንኽእል ነገርክዎ። ናይ መርዓና ስነ ስርዓት ከኣ ኩሎም ስድራ ቤቱን ኩሎም እቶም ደቂ ቤተክርስትያኑን ናብቲ ቤተክርስትያን መጺኦም ቃል ኪዳን የእሲሮምና። ሓደ ከይተረፈ ከኣ ናብቲ መዘናግዒ ቦታ ኸይድና ተዘናጋዕና። መርዓና ብዘገርም ሓሊፉ ንሕና ናብ ሆቴል ንሳቶም ከኣ ነናብ ገዝኦም ከዱ። ካብ ሃገረይ ወጺኤ ክምርዓው ኢለ ሓሲበዮን ገሚተዮን ኣይፈልጥን እየ። ኣምላኽ ተመስገን። ሕጂ ኸኣ ሓዳረይ ባርኸለይ ኢለ ጸሎተይ ናብቲ ሰማይን ምድርን ዝፈጠረ ኣምላኽ ከማዕቁብ ጀመርኩ። ከምዚ ኢልና ምስዚ ኣፍቃሪየይ ሰብኣየይ ኣቦይ ዶ ክብሎ ኣደይ ልዕሊ ኩሉ ነገረይ እዩ። ቀልጢፈ ኸኣ ካብኡ ሓገዝ ድሕሪ ምሕታት ንኣሕዋተይ ናቶም ገዛ ፈለኹሎም። እቲ ምንኣስ ሓወይ ከኣ ኣላይ ስድራ ኮይኑ ብመንግስቲ ኣብ ጽቡቕ ቦታ ተመዲቡ ስለ ዝነበረ ትካል ክገብር እደሊ ኣለኹ ኢሉ ኸኣ ኣተንቢሂለይ ስለ ዝነበረ ምስ ሰብኣየይ ቀልጢፍና ተማኺርና ትካል ክንገብረሉ ከም ዘለና ነገርክዎ። ንሱ ኸኣ ኣይጸንሐን ድሕሪ 5 ወርሒ ትካል ገበረሉ። ከምዚ እንዳበልና 4 ዓመት ኣቑጸርና። ስድራ ቤት እዚ ሰብኣየይ ከኣ እዛ ቆልዓ ኣይትጠንስን ድያ ወይ ኣይትወልድን ድያ? ስለምንታይ ዘይትወልድ እንተኾይና ካልኦት ኣዋልድ ዘይተምጽእ? ብዙሓት ኣዋልድ ከለዋ ኣብዚ እንዳበሉ ክርብሽዎን ክጭቕጭቕዎን ከም ዝጀመሩ ገለ ገለ ወረታት ክመጻኒ ጀመረ። ንሰብኣየይ ከኣ ቤቢ ኢለ ጽውዖ ስለ ዝነበርኩ ቤቢ በጃኻ ስድራኻ ዝብሉኻ ዘለዉ ስማዕ ኣነ ሓቆም እዮም እቲ ኣጋጢሙኒ ዘሎ ከማን ኣይፈልጡን እዮም እኮ እንዳበልኩ ካልእ ሰበይቲ ክሕዝ ከም ዘለዎ ከማኽሮ ጀመርኩ። ንሱ ግና ፍጽም እዚ ኣይከውንን እዩ ኣብ ሞትክን ኣብ ህይወትክን ኣነ ተሳታፊ ንክኸውን ቃል ኪዳን ኣትየ ስለዚ ናብ ካልእ ከብል ሕጂ ኣይክእልን እየ ኣትሪሩ በለኒ። ከምዚ ዝበልክዎ ምኽንያት ኣብ ናይጀርያ ኣብቲ ባህሎም ዝኾነ ሰብኣይ ካልኣይቲ ሰበይቲ ወይ ሳልሰይቲ ሰበይቲ ደሪቡ ክኸይድ ስለ ዝኽእል እዚ ኸኣ ዋላ ሓንቲ ጸገም ከም ዘይብሉ እየ ነጊረዮ። ንሱ ግና ሕልንኡ ከም ናቶም ሕልና ደይኮነ ድዩ ኮይኑ ዋላስ ፍሉይ ፍጥረት ስለ ዝኾነ እዩ ፍጽም ንስኺ ኢኺ ቀዳመይቲ ንስኺ ኸኣ ዳሕረወይቲ ኢኺ ብምባል ኣትሪሩ መሊሱለይ ከደ። ከምዚ ኢልና ምስ ሰብኣየይ ብሓንሳብ ንድቅስ ብሓንሳብ ንትስእ ናብቲ ናቱ ትካል ይኸይድ እቲ ዝሰርሖ ኩሉ ኸኣ የርእየኒ ኣብ ዝነበረ እዋን ሃንደበት ክልቲኡ ኮላሊተይ ክሕመኒ ጀመረ። ኮላሊተይ ብምሕማሙ ናይ ማይ ጽምኢ እዩ ዝኸውን ኢለ ማይ ክሰቲ ዋላ ተጀመርኩ ን2 መዓልቲ ዝኣክል ካብ ዓራት ከይወረድኩ ብቓንዛ ተፋሒሰ ክሞተልኩም ክሳዕ ዝደሊ ኾንኩ። ናብ ሕክምና ምስ ወሰደኒ ኸኣ ክልቲኤን ኮላሊትኪ ኣዝዩ ከቢድ ዝኾነ ጸጸር ኣትይወን ኣሎ። ስለዚ ክንምርመረኪ ኢና ብምባል መርመሩኒ። ውጽኢቱ ኸኣ እዚ እዩ። እቲ ኣነ ንHIV መከላኸሊ ይኸውን ኢለ ዝበልዖ ዝነበርኩ ከኒና፣ ንሱ ኣመና ድሕሪ ምብዝሑ ናብዘን ኩሊተይ መጺኡ ኸኣ ከም ዝሰርሐን፣ እዘን ኩሊትኪ ኸኣ ኣይተሓዝልና፣ እታ ሓንቲ ጥራያ ናይ ምጽጋን ተስፋ ሂባትና ዘላ እምበር፣ እታ ሓንትስ ፌል ገይራ ኣላ በሉኒ። ክነብዕ ድየ ክሕጎስ፣ ክሓዝን ድየ እልል ክብል፣ ኣብ ኩሉ ተቐርቂረ ፈዚዘ ተረፍኩ። ከኒናይ ከኣ ጀሚሮምለይ ብመርፍእን ካልእ ከኣ ኩሊትኪ ክትሕጸብ ኣለዋ ብምባል ኩሊተይ ክሓጽቡኒ ጀመሩ። ሕጂ ደሓን ኣለኺ እንዳተባሃልኩ ከኣ እንተመርመሩኒ፣ ናትኪ ጸላም ከብዲ እውን ሕማቕ እያ ዘላ፣ ሕጂ እውን ናታ ክንሪኦ ኢና ብምባል ናቱ ምርመራ ድሕሪ ምውሳድ ከኣ ጸላም ከብድኺ ኣብ ኣዝዩ ዘሸግር፣ ንምሕካሙ ድማ ኣዝዩ ኣጸጋሚ ዝኾነ ደረጃ በጺሓ ዘላ። ስለዚ ናብ ዓዲ ወጻኢ ክትከዱ ኣለኩም ብምባል ጽሒፎም ሪፈር በሉኒ። ንሳቶም ኣብ ዝኣዘዙኒ ኸኣ ንኢንድያ ኸይደ፣ ካብ ኢንድያ ኸኣ ናብ ካልእ ሃገር ይብሉኒ፣ ካብኡ ኸኣ ናብ ካልእ ሃገር ይብሉኒ። እዚ ሰብኣየይ ኣብ ብዙሕ እየ ኮለል ኣቢለዮ። እቲ ናቱ ሃብቲ ካብቲ ዝነበሮ ብ50% እንዳወረደ እዩ ኸይዱ። እዚ ማለት እቲ ዝረአ ዘይኮነስ፣ እቲ ዝረአ ግደፍዎ እሞ ክልተ መካይን ሸይጡ እዩ ንዓይ ክብል። ክሳዕ እቲ ኣቐሚጥዎ ዝነበረ ሃብቲ ክትንከፍ እየ ገይረዮ። ብኢዱ ሒዘ ኸኣ፣ ኦሮማይ፣ ተስፋ የብለይን እኮ፣ እንታይ ኾንካ ምሳይ ትኸይድ ኣለኻ ሕጂ? ካብ ዓዲ፣ ካብ ሃገር ናብ ሃገር እንዳተሰጋገርና፣ ስለምንታይ እስኻ ገዲፍካኒ ዘይትኸይድ ኢኻ? ኣነ ኸኣ ክዓርፍ፣ ናትካ ውላድ ክርኢ፣ ናትካ ሓጎስ ከኣ ክርኢ ኢለ ኩሉ ሳዕ ዝላበዎ፣ ንሱ ግና ኣይሰምዓንን እዩ። ስድራ ቤቱ መመጺኦም ከኣ ኣብቲ ሕክምና፣ እንታይ ኢኻ ትገብር ዘለኻ? ኦሬዲ እኮ እዛ ቆልዓ ሞይታ እያ። እንታይ ኢኻ ትዛረብ ዘለኻ? ዘይትኸይድ ምስ ካልእ ዘይትምርዓው? እዛ ቆልዓ ተስፋ የብላን ሕጂ። እንተደሊኻ ብኻልእ ኢኻ ሓግዛ። እንተዘይኮይኑ ግን ዕድሜኻ መጻወቲ ኣይኮነን ዝወደይ እንዳበሉ ኩሎም ስድርኡ እዮም ዝመኽርዎ። ንሱ ግና እንተስ ብሞት እንተስ ብህይወት ኣነ ምሳኣ ኣብ ጎና ክህሉ ከም ዘለኒ እዚኣ እታ ቃል ኪዳን ኣትየያ ኢሉ ጸኒዑ ክሳዕ እቲ ኣነ ካብቲ ሕክምና ዝወጽእ ካብ ጎነይ ኣይተፈለየን። ካብቲ ሕክምና እቲ በቃ ሕጂ ጥዒኺ ኣለኺ፣ ጽቡቕ ኣለኺ ኢሎም የውጹኒ እሞ ድሕሪ ሰለስተ ሰሙን ኣቢለ ኸኣ ናብቲ ሕክምና ይረአ። እሞ እንታይ ክንገብረኪ ኢና? ጸላም ከብድኺ ኣብ ኣዝዩ ኣሰካፊ ኩነታት እያ ዘላ። ሕጂ ዋላ ሓንቲ ክንገብራ ኣይንኽእልን ኢና። ንኣምላኽኪ ተደሊኺ ጸልዪ ኢሎም ናይ መወዳእታ ምርመራ ገይሮም እዮም ንገዛይ ሰይዶምኒ። እዚ ሰብኣየይ ንገዝኡ ንሓዳሩ ጥራይ ዘይኮነስ ንኹሎም ስድርኡ ንሱ እዩ ዝሕግዞም። ሃብቱ ክዓቁር እየ ከይበለ ንዓይ ህይወቱ ዝኸፈለለይ ከምኡ ዓይነት ሰብ ኣነ ኣብ ህይወተይ ኣጋጢሙኒ ኣይፈልጥን እዩ። ኣዝየ ሕጉስቲ፣ ንዕኡ ግዳ ንፍዕቲ ሰበይቲ ኣይኮንኩሉን። ክሳብ ሕጂ ግን እዚ ሰብኣየይ ኣብ ጎነይ እዩ ዘሎ። ስለዚ የሕዋተየ፣ እዚ ሓቀኛ ዛንታይ ኣብ ህይወተይ ከኣ ክሳብ ሕጂ ዝነብረሉ ዘለኹ እዩ። ክሳዕ እታ ኣምላኽ መዓልትኺ ኣኺላ ኣላ ኢሉ ካብዛ መሬት ዘፋንወኒ፣ ኣነ እውን ብተስፋ ኮነ ብትዕግስቲ ምስኡ ጸኒዐ ንኽነብር፣ ንሱ ሰብኣየይ እዚ ዘትረፈለይ ትምህርቲ እዩ። ጽን ኢልኩም ስለ ዝሰማዕኩምኒ የቐንየለይ።